سلام تعنا هبلي كبرات تختاتلتنا نملأ سعبتي أمنة كرسنا انكوا نبع على اللدات بسلام أبصحكم أبصحنا زي أقلقلوت فنوات جراي TBS تلفزيوني نلومي تحساس إسران تشعتن كل تشحن 10 شمونتن عام تمرت زدالنا يوم زيناتات إنه جميرنا لنا كم تلمود حبيركم ناكت تنحوا بخبرين دعدمكو مثل زيناتات الساعات حبيركم زت أنح دما أنا ناتنا الفلقين فلما ملغتي أقلقلوت فنوات جراي تختاتلنا نملس محدران ملا أبالات TBS TV نملا تختلت هايمانة كريستنا انقو عن بعل لدات بسلام بصحكم أبصحنا يبل إذ بعل تقراين هزبان آتيمو كابزلو تساقا من مكران ناب سلام رهوان ساقاقرلو دباب كينات تغنطيتو محبر سوا هداعتن من رقيقا أنزع عسللو كخونا تمننا أبزينا نمدواتنا TBS TV آمل كيتكم نقتونا كل عينة رؤيتون حسابا مقرمتان نقفيتان كبرتي حبلنا نبل سبفوت أرك نبرلو أبزي حساب حماق كونتات نحمشا عامت إذ خبور بعل لدا زخبور زلو تمزاولت وقناتنا كاب موق بيتهمن سبح مريتهمن إيسا بأو بزخان من قدس تمزاولو عبل علم خانم حزد حرس ممع بريتراون مملاس زوم تمزاولتي تزفا زي وكنتات يرقلو مملاس تمزاولت وقنات مو حاصل على مريت تقراين مملاس تقراين امنور كناتن بوليتيكا وملك عنا حزا خيدو تقراي كاب صبو رحيقا دق أبا علدت أبا تندان تخبرو يرقلو بفلاي زوم قدات أميت الموتن يخون زولو تمزاولتي كانزو كانزا تقراي مخانو زأمن خلو بو حسمان قدي أبا مملاسو مبرتعو كسرح بزفولي قات أمزي تساوعتنا نقرب كاب حسم تدقاقامك أنزا هزبن لعل بهاقا حرنتن عدون تبقيسو بفلاي أبا أجنداتات حويتن داق مهنساتن بفولي من قد زنك أسا أزلو TBS TV اتابهر اتتقلبهم أبزلا وسنت محبرا قطواون بوليتيكاون زعباتات ديبون تسرح أبي قون خدكوننا تلاوبنا داقمنا بعل لدت زعمت مقنطة دبنا سقات مقهاد حدش كوحاتن لدت حدش نايسلام مدرخن كخون نمنا بعل لدت بسنكي زحلف كوينات زسعبو زغف بسلان كبيد سبعة وقلولاون أبت أقام كونتات زلو وجناتنا بمحجاز كنبعلو يقبأ قبل بريزيدنت جزاو من محدار تجراي تعدس ورده بمخنيات بعل لدت أب زحلف وملقت قليتو أت بريزيدنت نملا حزب تجراين سعبت أمنة كريستنان نايمكو عبد حكم ملقتي أب زم حلال فاللؤوان أب استفلالي معسكرات تعقيبهم زركبو تمزابلتي وجناتنا أب تحتي كرفاح نابرات أميتن حمام يركبوا مهلاهم أزخاخيرو أب تعلاو مجلتيو حزب تجراين زتفلالي دقفتي وجناتن تجارب بتأميت كابز تخصت موتن كترفو زجبروا حاليوتن دقفن مسجانا قريبو بريزيدنت تعدسة أبتن قداي تمزابلتي بفلوي زت أمته مجلتيو اتزعابي سراحن مسرتاو فتحن ازوم تمزابلت وجناتنا بقلطوف ناب مربتهم تمليسهم ناب نبور هيوتهم كأتو مقبار مخانو زبرها خوينو إذن من فتسام كله عقمتات توهاهدو كسرحن كقالسن اللويلو سلام نممصا هيوتهم من أكالاتهم من نزقبرو سوءات حربنياتات أكال قداءاتن زلوولو الكبر زقلتا جنرال تادسة ورده أما لا تقراي سلام انتان مرققات زتوافرو حيلتات ستتاون توفاينتهم أنا خيروم نكقصلو أتحساسيبو كبل بيت صحفة بريزيدنت تسابسيبو والله إذا علت بتقتلتي أمنة كريستنا بزلعالة دمكات هايمانتاون بحلاون كبرتاتو حلو يخبر كما أمنة آمنت إذا هايمانت علت لدت قويتانا مدحينتنا إيسوس كريستوس هيوت فطور آدم كدحن كاب ولاديتو قدست دنجل مريم زتولد العلتيو إذا بعلزي أبز تفلاليو كفل علامات زركب وتقتلت هايمانت كريستنا بزلعالة دمكاتن محبر هايمانتاون تحستو يخبروا ولهم أبز تفلاليو كبابتات تقراي بدمكات زخبر إذا بعل أب كبابتات عصبي ومبرتان صراء جن محبراون بهلاون لمدتات توسيقو دميقون تخبر نعزب لنا أب عصب نداسلاسن كبابي أنت رخيبناون اتبعال نمرأي عدل رخيبنا لنا كاب مرئيت قدنا جميرو كساب بهلاو تصوتا هراس لستن كالقوت مدلواتن زحزة أكباب رابع اللدت كاب استفلالي كبابتات تقراي بزمصو آغايش بدمكات كخبر وعيلو لهم أب عصبي زنبر أكباب رابع اللدت تخطاتي لنا نملس
ልደት ጎይታናን መድኃኒትናን ኢየሱስ ክርስቶስ ክኽበርን ከሎ ሓድነትን ሕብረትን ተጋሩ ብዘምጽ መልክዑ ክኸውን ከም ዘለዎ ተገሊጹ እዚ ዝበሉ ኣብቲ በዓል ዝተረኸቡ ብፁዕ አቡነ መርሃ ክርስቶስ እንትኾኑ ኣብ ከባብራ በዓል ልደት ኣብ ከተማ ኣጽቢ ተረኺቦም ዝሃብዎ ቃል ኣገዳስነት ሓድነት ገሊጾም ትግራይን ህዝባን ኣብ ምንታይ ብርኪ ከም ዘላ ዓለም ዝፈልጦ ይዝበሉ እቶም ኣቦ ካብ ዝኣትያቶ ዘላ ጸገም ንኽትናገፍ ምኽክር ዘተን ልዝብን ከም ዘድልያ ገሊጾም ኣብ ቆላ ይኹን ኣብ ደጉዓ ዘሎ ህዝብና ንክሓብር ኣብ ስደት ዘሎ ህዝብና ናብ ዓዱ ንክምለስ ኣብ ማእኸል ጥሜትን ሞትን ዘሎ ህዝብና እውን ንክነድሕን ሓድነት ተጋሩ ከም ዘድሊ አቡነ መርሃ ክርስቶስ ጸዊዖም ሓደ ተዘይኮይና ዝተወረረ መሬትን ዝተመዛበሉ ወገናትን ናብ ዝነበሮ ምምላስ ከም ዘይከኣል ዘብርሁ አቡነ መርሃ ክርስቶስ ንጸላኢ በሓድነት ከም ዝተመከተ ልክዕ ጸገማትና እውን በሓድነት ክንፈትሕ ይግባእ ኸብሉ ተዛሪቦም ተወሳኸለና እዚ በዓል እዚ ናይ ምስጢረ ስላሴ በዓል ናይ ጎይታና ና ኢየሱስ ክርስቶስ በዓል ክነኽብር አውዚ ተረኺብና ኣለና ክብሪ ምስጋና ይብጽሕዮ እሞ ትግራይ ከምዚ በሓድነት በዓልና ኩሉ ባህልናም ኩሉ ተነኽብር ተለና ደስ ይብል ግን ትግራይ ሎሚ እንታይ የድልያ እንድሕር ኢልና ናብ በዓልና እንድሕር ክንምለስ ኮይና ናብ ሃገርና እንድሕር ክንምለስ ኮይና እንታይ የድልያ ትግራይ ሰላም የድልያ ትግራይ ሓድነት የድልያ ትግራይ ምኽክር የድልያ ትግራይ ሕብረት የድልያ ሓድነት ከም ዛለም መዓልቲ ናይ መንግስቲ መራሕትም ይኾኑ ናይ ጸጥታ ሓለፍትም ይኾኑ ናይ ሃይማኖት መራሕትም ይኾኑ ብሓድነት ዝበዓሉ እዚ ከም እናኽብር ዘለና ደስ ከም ዝብል ንሃገርና ንህዝብና ከምዚ በሓድነት ተሰባሲብና መኺርና ዘቲና ትግራይ ካብቱ ዘላቶ ስጋእትና ካብቱ ዘላቶ ቁልቁለት ንምድሓን ሓድነት የድልየና ምኽክር የድልየና ሎሚ ትግራይ ዘላቶ ኣበይ ከም ዘለና ኣበይ ከም ዘላ ዓለም ኩሉ ይፈልጥ እዩ ህዝብና ኣበይ ወዲቑ ከም ዘሎ ፍቓዲኡ ከርተት ይብል ከም ዘሎ
أب سدت كم زلوا أب تميت كم زلوا أب صقم كم زلوا حمش عمل زأكل أب عبي شجر كم زلوا حزبنا كاو حليفو تريفو قل أراويت يغان كم زلوا لعالم قلصي أيو الذي كم زالم مع التفزيع تأخاقبنا بعلنا نخبر زلنا كل جزية أو قلام يهلي أو دوقعام يهلي حابيرنا مخيرنا زتفل عليه وقنا التفل عليه حزبنا نوحاده يخن ملس أب سدت زلوات أجمنا أب سدت زل حزبنا نبعدو خن ملس كاب تميت كاب شجر كنا دهن توينا مخكر يدلي الناس بكريستيان نبحد النت متينا تزي زتينا بحد النت توينا تزي مخيرنا زتقوبت عدنا زتورر هاجرنا مملا سيكالن هاجرنا خن ملس توينا زتورر هاجرنا خن ملس توينا حد النت يدلي النا مخكر يدلي النا كم تا زحلفت 10 زنبرة حابيرنا صلاتنا خمس مكتنا تقراي كم زدحنا حزون تغنون زتسدد حزبنا زتقوساق ولا حزبنا خندهن مغكر لومم صباحم دحر صباحم حادنت مغكر كم زد لنا قدنيو ازي تزي غينو زتسدد حزبنا من الله سينغئلن زتصقموا حزبنا مدحان اينغئلن زتقوبط هاجرنا من الله سينغئلن اب هاجرنا صلاتيهم زفنچول زلو صلاتيهم زلو زلو ስለዚህ ምክክር የለና ጸገምና ክንቀርፍ ተቆይና ሓቢርና ይሄን ምን ተባይልና ይሄን ምን ይልና መኺርና ካብ ጸገም ክንላቀቅ እየመልእክተይ ዘመሓላልፍ ሁራ ሰለስተ ካብ ባህላዊ ጾታታት ትግራይ ሓደ እዩ ናይ ባዕሉ ቅዲ ቅርጽን ትሕዝቶን ድማ ኣለዎ እዚ ክቡር ናይ ጾታ ስልቲ ካብ ወለዶና ወለዶን ምስግጋር ኣብ ዩኔስኮ ንምምዝጋብን ዝተዋደደ ስራሕቲ ከም ዝጠልብ ኣብቲ በዓል ዝተረኸበ ሓላፊ ቢሮ ባህልን ቱሪዝምን ትግራይ ኣጽብሃ ገብረ እግዚአብሔር ገሊጹ ዶክተር ኣጽብሃ ድሙቕ ከባብራ በዓል ልደት ኣጽቢ ሃይማኖታውን ባህላውን ትሕዝቶ ሓልዩ ምኻዱ ዝናኣድ ከም ዝኾነን ናይ ሓድነትን ስምረትን ምልክት ተገይሩ ከም ዝውሰድን ሓቢሩሎ ተወሳኸለና كبر بعال لدت كاو صلمات نابرهان او كندي صلئي سنيت او كندي تصفى مغرات تصفى مغبار زتباوي عوي منفساوي كبر بعاليو اكل دمقت زي بعال زخونه ባህላዊ ጸዋታ ሁራ ሰለስተ عوده مريتن طواوي كوانن زخونه كابتم زيدسسو حدغታት اخصماوያን ወለድና ሓደ እዩ እዚ ሰፊሕ ህዝባዊ ተሳትፎ ዝጠልብ ናይ ወለደታት ምትእስሳር በተግባር ዝረአየሉ ጸታዊ ማዕርነት ምስ ፍጹም ስኒትን ሓልየትን ድምቀትን መቐረትን ሓላፍነትን ዕግበትን ብዝግባእ ዝንጸባረቐሉ ትውፊት ወለድና እዩ ሁራ ሰለስተ ብስሙሩን ምዕሩግን ኣካላዊ ምንቅስቓስን ጥዑማት ሃገረሰባዊ ስነቃልን ተሰንዩ እንትኽወን ዝተሰበረ መንፈስ ክሕደስ ዝደኸመ ኣካል ክነቓቓሕ ዝተፈላለየ ህዝቢ ብሓባር ደስትኡ ክቋደስ ጀግንነት ካብ ንኡስ ናብ ውላድ ክሰጋገር ዘለዎ ግደን حافشاوي عقمي مسارحي كل مداوي حويت تجراين يو كاب جيزة ناب جيزة تنتاونتو حليو مسارتو عقيو النادمقة زمتن كاب تجراي وتيو كلهم تجاروا زرلوون كايتات النانا جسا زرلو كبر بعلنايو والراس لسته دمكت تجارو جرمات تجراي مقرات هيوت مجلس حوارا وحاجوسن في السان أبنت ملؤنت عوين نشتين بمكبر زنق صلو عوي بعالي أو الراس لسته بينها ويوحيدك خمسة دماغ أو كلهم تجمعات تجراي بعلاوي مفتحي بوحلل تباب من داي قداماوي شرحتات بديها نموسا كم دك تجراي أبهراوي روحة عدنا نخن حبر عوية مرتزلو كبر بعالي حزبن من محدارن أصبن كواوين مثل ملكتهم أكلات نعوت النت بعال لدتن الراس لستن زرعيو حاسيناوي حدنتن لعل توفاينتن أو حلوان كنكنن استفلاليو حاولتات صقنا تنتاويان قدامات هنصت بيت مذكرات ملمعن مليان تفتراون بهلاون صقاتات التوريزم تنكيركم كتسرحو بيرو بهل توريزم بزاقات أمزيك الله ويفوتو
ቢሮናውን ናይ ቱሪዝም ኢንቨስትመንት ክድግፍ ዓለም ለኻዊ ኣፍልጦ በዓል ልደትን ሁራ ሰለስተን ክረጋገጽ ክሰርሕ ምስ ናይ እንግሊዝ ተካል ኣብ ዛሬማ ጊዮርጊስ $260,000 ዝተጀመረ ካብ ኣሊፍ ፋውንዴሽን ዝተረኸበ ሓገዝ ጽገና ተጠናኺሩ ክቕጽል ምስ በዓል መዚ ሓድጊ ኢትዮጵያ ዝተጀመረ ናይ ቅድስ ስላሴ ኣጽቢ ጽገና ናብ ተግባር ክሸግር ምስ ናይ ስዊድን መዳርግቲ ኣካላት ኣብ ድርሰራም ሚካኤልን ካልኦት ሓድግታት እውን ተመሳሳሊ ዕድል ክርከብ ጠንኪሩ ኣብ ጎንኩም ኮይኑ ከም ዝሰርሕ ብዛጋጣሚ ዝክገልጽ ፈቱ قدمي 5 ዓመት ከም ዝዕለት ኣብ ልዕሊ ሰላማውያን ተጋሩ ነበርቲ ዳያ ዓለቴና ሃገረ ለኩማ ታሕታይ ለጎምቲ ሑመራን ተፈናቀልቲ ደደቢትን ብጥሙር ሓይልታት ኢትዮጵያን ኤርትራን ግፍዕ ተፈጺሙ ጽንታ ትግራይ ከይርሳዕ ከይድገም ካብ ቃል ንላዕሊ በብዕለቱን ዝተፈጸሙ ግፍዕታት በብዕለቱ ክዝከሩን ፍትሒ ክሕተተሎምን ይግባእ ካብ ዝብል ጽኑዕ ህዝባዊ እምነት ንሎሚ ኣብዚ ዝተጠቀሰ ቦታ ህይወቶም ንዝሓለፈ ወገናትን ስድራ ግዳያትን ምዝካር ሓላፍነት ናይ ዝስምዖ ትካል ዋኒን እዩ ድሕረት ኩሉ ግፍዕን ሓዘንን ከምኡውን ድሕረት ፕሪቶሪያ ዝተፈረመ ስምምዕ እውን እንተኾነ ኣብ ጽባሕቲ ስምምዕ ክወጹ ዝግብኦም ዝነበሩ ወረርትን ተስፋሕፋሕትን ሓይልታት ኤርትራን ኣምሓራን ሕዝውን ኣብ መሬት ትግራይ ኣለዉ ኣብዞም ወረርቲ ተታሒዞም ዘለዉ ከባብታት ትግራይ ዝርከቡ ደቂ ትግራይ ሕዝውን ሰላሕታዊ ጽንታ እናፈጸምሎም ይርከቡ ፈረምቲ ውዕሊ ፕሪቶሪያ ነጥብታት እቲ ስምምዕ ብምፍጻም ሰላምን ሕወትን ትግራይ ኣብ ምርግጋጽ ኢሉ እውን ንግዳያት ፍትሒ ንበደልቲ ድማ ፍርዲ ክመጽእ ኣብ ምግባር ግዲኦም ክጻወቱ ጻውዒትና ነቐርብ ዝርዝር ኣለና በሰንኪያ በትግራይ ዝተወልዐ ጽንታዊ ኩናት ታብልዕ ንጹሃት ተጋሩ ዝተፈጸመ ስደት ግፍዒ ሞትን ስቅያትን ማለያ ያብሉን ግፍዕ ህዝቢ ከይርሳዕ ከይድገም TBS TV በብእዋኑ ዛንታታት ጆኖሳይድ ይቅርብ ከም ዝዕለት ቅድመ 5 ዓመት ኣብ ዳያ ዓለቴና ሃገረ ሉኩማ ታሕታይ ለጎምቲ ሑመራን ተፈናቀልቲ ደደቢትን ብልፍንታውያን ሓይልታት ኢትዮጵያን ኤርትራን በዘስካሕከ ሁነታት ተቀቲሎም ኣብ ልዕሊ ደቂ ሰባት እንሳን መሰረተ ልምዓትን ንምእማኑ ዝኸብድን ሰፊ ዘይብል በደል ግፍዕን ምፍጻሙ ዝዝከር ኮይኑ በዝጨፍጫፍ ዝወላዲ ብዘይ ወላዲ ውልድ ብዘይ ወላዲ ክተርፍ ኸይዱ ዓዲ ከብርስ ባይታ መቻችው እዩ ድሕሪ 5 ዓመት ሕዝቡን ህዝቢ ኣብ ዘይተመለሰ ሕቶን ዘይተረጋገጸ ፍትሕን ይርከብ ጥራይ ዘይኾነስ ሓድሽ ናይ ስጋት መድረኽውን ተፈጢሮሎ ንዝበጽሐ በደልን ግፍዕን ፍትሕን ክርከብ ከም ህዝብን መንግስትን ብሓባር ተናቢኻ ምቅላስ እንዳተገበ ብሰንኪ መራሕቲ ሕወሓት ዝፈጠርዎ ናይ ወንበር ውጥጣሽን ባደ ንዝበጽሐ በደል ክቃላሕን ፍትሒ ክርከብን ካልእ ጽላል ኩናት ክወልድ ምኽንያት ይኸውን ኣሎ ልውጸቱ ከኽብረ ይኽኣልን መንገዲ ሕወትን ልምዓትን ክጅምር እውን ኣይተራእየን ካብ ጽንታ ዝወፀ መንእሰይ ትግራይ ኣደዳ ስደትን ስቃይን ሞትን ክኸውንን ኣብታ ህይወቱን ኣካሉን ዝገበረላ ትግራይ ንምንባር እውን ተስፋ ብስኖልን ብርክ በጽሑ ከም ዘሎ ዕለታው ተሪኦ ኮይነሎ ፍታሕ ዘይረኸበ ጽንታ ምቁጻሉ ነዚ ዝምልከቶ መንግስቲ ዘይምርጉን ህዝቢ ከም ህዝቢ ኣብ ዘይተደለየ ሻቅሎት ከኣቱ ገይሩ ይርከብ መራሕቲ ካብቲ ዘለዎ ወጥሮ ወጽኦም ህዝቦም ፍታሕ ክረከብ ገሰርሑን ንዝበጽሕን ይበጽሕን ዘሎ በደል ዝኽሕስ ስርዓት ከንግሱን ሰፋሕ ጻውዒታት ይቐርበለው ብፍላይ ዝተመዛበለ ህዝቢ ክምለስን ዝተቆረሰ መሬት ትግራይ ናብ ሰብዋንን ነቱ ከኣቱን ብዘይ ዝኾነ ይኹን ቅድመ ኩነት ክፍጸም ዘለዋን ምዃኑ ተደጋጋሚ ዝጥለብ ዘሎ ጉዳይ ከይርሳዕ ከይድገም ዝብል ቃል ጭርሖ ጥራይ ከይኸውን ኩሎም ዓይነት ግፍዕታት ክቃልሑን ፍትሒ ክሕተተሎምን ብዘይ ምርብራብ ክስራሕ ዝግብኦ ብሄራዊ ዋኒን ምዃኑ ጽንታ ትግራይን ክሕሰብ ዘለዋን እዩ ኣብ መወዳእታ ዜና TBS TV ስሩዕ ፈነወ ካብ ዝጀመረሉ እዋን ፈሊሙ በብወርሑ ፍሉይ ናይ ትኹረት ኣንፈትና ነጸረ ዜናን መደባትን ቀሪጹ ኣብ ምፍናው ምጽንሑ ይዝከር እዚ ሒዝና ዘለና ወርሒ ተሓሳስ ኣብ ትግራይ ንዝሓለፉ 5 ዓመታት ዝቐጸሉ ዓበይቲ ህዝባዊ ጸገማት ሕዚ እውን ስፍሓትን ዕምቆትን ወሲኾም ይኸዱ ምህላዎም ስዒቡ ብቐንዱ ኣብ ምብቃዕ ኩለ መዳያዊ ጸገም ህዝብና ድፍኢት ዝገብሩ ትሕዝቶታት ትኹረት ንገብር ኣለና ብፍላይ ምዕብሉ ዘለዉ ጸጥታውን ፖለቲካውን ጉዳያት ንህዝቢ ናብ ካልእ ናይ ኩናት ስጋኣት የሰጋግርዎን ብሄራዊ ድሕነት እታ ዓድውን ናብ ሓደጋ የቃልዕዎ ኣለዉ መሰረታዊ ሕቶታት ህዝብና ዝምለሰሉ ብሄራዊ ህላዊ ዓድና ዝረጋገጸሉ መገዲ ሕወትን ዳግማይ ህንጸትን ተተሊሙ ፍጻመ ዝረኽበሉ እቲ ብሕታዊ መገዲ ካብ ውልቃውን ጉጅላውን ረብሓኻ ረብሓ ትግራይ ምቕዳሚ ንብል መምሕዳራዊ ኣካላት ፖለቲካዊ ሓይልታት ሲቪክን ሲቪልን ማሕበራት ናይ ቢዝነስ ትካላት ኣካላት ሚድያን ምሁራትን ኣገዳስነት ዓድን ህዝብን ምቕዳም ክሰብኩ ከምህሩን ነዚ ተሓሳስባ እዚ ክግዝኡን ጻውዒት እናቕረብና TBS TV ነዚ ገዚፍ ብሄራዊ ዋኒን ብዜና ብመደባት ብሓተታ በመድረኻት ብልዝባትን ቃለ ምልሳትን ይጥምተሎም ሰላም ሕርያ ህዝቢ ትግራይ ምቕዳም ድማ ተሪር ጭርሖን ዓዶም ዝፈቱ ኣካላት እዩ እዚ ንረብሓ ህዝቢ ዝሕለቕ ኣጀንዳ እዚ ንሎሚ በዝዕ ትሕዝቶ ናባኹም ክነብል ዝዓድዝስ ጎይታን ባርያን ይብል ዝዓድዝስ ናይ ኩላትና እዩ ናይ ኩላትና ዝሰርሐ ይነብር ተምጻዓረ ነበር ተምሃረ ነበር ዘሳዕሰዐ ኩሉ ናይ ስራሕ መቀቀል ኣለና በቃ ንሳደልድልና ምስራሕያታ ንሕና ናይ ስራሕ መቆሎ ማለት
ሰብ ንሰብ ክንፋላለ ደሊና ይኮነን ስለዚህ እቲ ሓንቲ ውቅብቲ ነገር ካፍቲ ዝነበረቶ ልዕልኩም ኣነ ብዛዕባ ኣፅቢ ብዛዕባ ጥራጥ ፈልጥ ሓደ ነገራት ለን ኪድ ለወልኩስ ዘአሪዩ ሓንቲ መጽሐፍ ጥዑይ ዓዲ ሲቪል ማሕበረሰብ ትግራይ ዝብል ጽሐፍ ኮን ነይሩ ኣብ ውሽጡ ናይ ኣፄ ሥላሴ ኢሉ ዝገርመኒ ነይሩ ታሪክ ባዕሉ የጽፈዩ ኣኪቦም ለዮም ትዳታ ኣስላም ቁሩብ ኮይኖም ምስ መስጊድ ምስራሕ ኣብይዎም ዓቕሚ ውሒድዎ ኣፄ ሥላሴ ሰርብዓ ባያጅኦም ንሂብዎም ነቶም መስላም ክሰርሑ እንታይ ማለት የስልም ዲ ዘሎ ኣፄ ሥላሴ ኣይኮንሽ በቃ ሰባት እዮም እዚኦም በዝመሰሎም መንገዲ ነብነት ፈጣሪዮም የመስግኑ ኣብነናህና እምነትነናህና ጸኒዕና ግን ከም ተጋሩ ልዕልዩ ኣለና ማለት ስለዚህ እዚ ዝገብር ዓድን ህዝብን ይዘለና ዝብሊቱ ክንሓስቦ ዝግባአና ዓብይ በረከት ዘለዎ ህዝቢ ዓብይ ባህሊ ዘለዎ ህዝቢ ነዚ ታተጽኒዕና ኢና ክንነብር ዘለና ክቡራት ተመልከትና ንሎሚ ዘዳለና ዮም ዜናታት ኣብዝ ኸንቢትና ኣለና ምዝ ተረፉም ድለዋት ቲቪኤስ ቴሌቪዥን ሰናይ ጻንሒት ክኾነልኩም እናተመነኹ ደጊመ ንሰዓብቲ እምነት ክርስትና እንኳዕ ንበዓል ልደት ብሰላም ኣብጽሕኩም ኣብጽሕና ሰላም